سلام زخبركم تعزبتي سمونا في صامتات سبورت حزركم قريبا لخو نمكتتالكم بخبر زعدم أمير علي بهاجراو فدريشن بايتا تينس تودبه ودرات تينس مال السنبت تزازيمهم كاب كلتنا حسن جميرة بكتما سمراك كير زغني هاجرا ودر بايتا تينس يرتات مال سنبت عصرت وحرن حسب كلب دم بالسنبل بغزول معرك تزازيمهم أبتام محدر زوبا ماكلاتو في الساعة هايلة بريزيدنت هاجرا فدريشن بايتا تينس يرتاتو يوهانس تسفاي وانا دايركتور كفل بالن سبورتن زوبا ماكلاتو سمورم تسقاب رهان كالوت نايكبر عدوماتنا فكرت سبورتنا بسترخبولو استخيرنا مزازم سنسرعات سرستنا في تسامت صوتاتاتو تخيدوم فلمانا ميدا زوردا دك انشا كل عد مع الصوت وحدن عصرتو كلتن كوينن كان ان موسي كاب زوبا ماكل إلدانا أمينة كاب زوبا دوبو بينيرن كان عنا بالعلي إلدانا شدشة وحدة زغنو تسيت بمعوا شامبيون كتكون كلا كاليتي إلدانا أمينة كاب زوبا دوبو بسالسي دما دوري سيندرياس كاب زوبا ماكل بمغان تعاويتنا لوا أبي تمساسال كل علم نايدك توعتو مسن عزب نايساسي درجة نمر كابيو أبي مونغو تتصعط زوبا دوبو بزخون ناوم هابتن كوم دما ناي زوبا سيمناو كيح بحر ميكايل حسابوني تخايدوم أبزات صوتا ناهم أبي العلي ميكايل شدشة وحدة زغنو تسيت بمعواتو تشلامنا حسمرا لك خون كيلوم ناي زوبا ماكل كيفن عوباي أبز كل عدمه شامبيون زغنو تتصعطي خون ساميل أسمرم كاب زوبا ماكل دما كالاي ترتاب محازو تشلامي بورمرا لكوينوم نايتا معالتي ناي موداتا ناي فتصام صوتا زكايدوخا أب كل عدم عصوتو حمشان عصو شدش عامت زد صوتو تتصاوتي يديديا ساميلن ماتياس برختني نيروم بدنا معرة زوم تتصاوتو زرايو بلوت صوتان تعزبتي مسيتوم يوم يديديا ساميل قبل علماتياس تشعت بشديشة بزغنو تصيد بمعوات تشلامي وانشان ورك مداليان كخون كله ماتياس برغة تشلام برو مداليا ناي زوبا سيمناو كيح بحر عبدو محمد كا سالسي درجة بمحزو تشلامي نحاس مداليا خوينوم بعف شابنا كل عدمه عصو سلسة عصو تربعة دك آنسيو قدامي زي آريام تغل هيمانوت كاب زوبا ماكل وانشان ورك مداليان كاليتي سامرايت ملاكة كاب زوبا عن سبا برو مداليا سالسيتي كنان تولد كاب زوبا ماكل دما نحاس مداليا تشليما أبي تمساسال كل عدمه دك توعتو قدامي فويتا برخت كاب زوبا ماكل وانشان ورك مداليان كالاي مرهاو دبساي كاب زوبا دوبو برو مداليا سالساي نوه برخت كاب زوبا ماكل تشلا من حس مداليا كوينوم أبي كل عدم عصوتو حمشان عصوتو شديشن دك آنسيو قدامي تي سمهار منقستاب كاب زوبا ماكل وانشا ورك مداليا كاليتي شالوم أمينة كاب زوبا ماكل برو مداليا سالسيتي سيلفانا إرمياس كاب زوبا عنسبا تشلاميت نحس مداليا كوينن أبزن سومن مملاتا كاي زغني هاجرا وددر زوبا ماكل قبل نايز وددر بومخان وانشا كشلم كلا زوبا تاسيمناو كيح بحرن دوبنكا ناي كالاين سالساين ترتاتات حيزن وددرن فتسيمن بريزيدنت هاجرا فدريشن بايتا تين سيرتاتو يوهانس تسفايب زسمعو قال ناي لو معامت هاجرا وددر زوباتات كاب تساتفتو مخان حاليفن كسعنا فتصامي كومخا ندرجا كأتوا بمبكعن معرك ندي نتي بزوبا ماكل تبعيتو نصنحي وددات نمصواب يسرح حكم زلوا زري ابنت مخانو بمقلاص مدب سلطنا جراس روت نزيب بقعتن نمعباي أونتاو تراكاب ستعوته مدب مخانو نختصالي زوباتات أبزي مدب زيد صغيطان بمسرح بلصا سبورتان مفراي كسرحا تلابيو أموداتا عوتا سبورتاوان كوم دما بزود الدر زيت فلالي أبركوتوتات زقبرو أكالاتن تكالاتن كوم دما سلطنتي كاب إيدا محدار زوبا ماكلاتو في الساعة هايلة بريزيدنت هاجرا فدريشن بايتا تين سيرتا أتو يوهانس تسفاي وانا دايركتور كفل بالن سبورتن زوبا ماكلاتوس مورم تقابرهانن كالوت ناي كبر عدوماتن تقبلهم زغبركم تعزبتي مس بريزيدنت هاجرا فدريشن بايتا تين سيرتا أتو يوهانس تسفاين كاب جنافر سبورت هاجرا فدريشن كوم دما سلطن زوباتات زكايرني حصير قالم حتج يسعب راتو يوهانس هاجرا فدريشن بايتا تين سيرتا لومي ابسزازم وددر مالت نسومون مولو هاجرا وددر كايد صنيحو لومي مزازم غيرلو بحفشا تعزبتها ابزي هاجرا وددر كمينيرو انتي ريتو تبني هراي يغني لينا زادر زبمهابكم ناي لبزبن كابز زحلف هذا عمت زبلنايون كنقبرينا زحسبنايون بتقبا زرانالو سلازخونه እዚ ኸ እንታዩ ዞባ ማእከል ጥራይ ትዕብሎ ዝነበረት ጸዋታ ዞባታት ሓይለን መጽን ብድሆኦም ከወዳደራን ተወዳደርቲ ኮይነን ተሸለምቲ ኮይነን ክባዓ ምራይን እዚ ኸ ውጽኢት ናይ ትግራስ ሩት ብምዃኑ ብጣዕሚ ዘሐጉስን እዚ ተሪዮ ዝነበረ ማለት ተንተሳተፋ ዞባታት ንዓን ዝኸውን መልእኽቲ ዮሐና ይኽብለን ዝደሊ ንዓን ክነመስግን መጀመርያ ምስታፈን ጥራይ ዘይኮና ተወዳደርቲ ኮይነን ቀሪበንን
بزعبا دبوباዊ ቀይሕ ባህሪ ብዝተፈላለየ ግዜ ንገብረሎም ጠለባት ተፈላለየ ምክንያት ብምቕራብ ኣይሳተፉን እዮም ግን ኣይሳተፉን የሚልና ክንድቅሰሉ ዘይብልና ጉዳይ ኮይኑ ንኹላህና ዝምልከት ስለዝኾነ ዓብዩ እቲ ዞባ ቶም ዝምልከቶም ንሕናውን ዝካልና ነገር ክንገብር ከም ዘለና ይዝርዳእኒ ምክንያቱ ትፍለላ እዛ ዞባ እዚኣ መምኽኔታ ካብ ብዙሕ ግዜ ንሕና እቲ ኩሉ ባጀታት ዓፂና ንፅበዮም ትራንስፖርቴሽን እዮም ዘምፅኦ እቲ ፀገም ማለት እዩ ሞን ቀጻሊ ክቅረፈሉ ዝኽእል እዚ ናይ መጓዓዝያ እንተኮይኑ ሞኻ ሃገራዊ ውድድር ክበኽሩ ካብሎምን ብኸመይ ክትሓዝ ዘለዎ ብመጀመርያ ኣብዚኣ ክነጥብ ዘሎ እቲ ዞባ እዩ ተበግሶ ናይቲ ዞባ እዩ ኣገዳስነት ዘለዎ ኣቀዲምና ምስ ሓበርናዮም ክገብርዎ ዘሎ ፍታሕ እቲ ካልእ ኣዳሊና ኣሎ ማለትና እቲ ዝግባእ ወፃኢታት ኣብዚ በዓልና ክንሽፍኖ ፍሉይ ቆላሕታውን ንህቦም ኢና ኣሰልጠንቲ ንሰድድ ኢና ግን ኣብ ውድድራት ዘይምህላዎም ግን ነቶም ኣብኡ ዘለዎ ኣትሌት ይሃስዮም ስለዚ እቲ ዞባ እዩ ብዓብዪ ክሰርሓሉ ዘለዎ ዞባታት ኣብዚ ውድድር እዚ ንዞባ ማእከል ኣዝየን ፈተንቲ ኮይነን ብምቕራበን ካብቲ ብልጫ ምዃኑ ኣቐዲምካ እውን ኣብ ዘስማዕካዮ ቃል ተረዲእ ኣለኹ ብኸመይ ክሕዝኦ ዘለወን እቲ መደብ እዚ ግራስሩት ከትስፍሓቱ ናብ ዞባታት ማዕረ ክንደይ ወሪዱ ከመይ የስልጥ ኣሎ ትብል እወ እቲኣ መደብ ናይ ግራስሩት እያ ተዓዊታ ናብዚ ኣብፂሓቶም ዘላ ግን በዚ እኹል ኢልና ክንድቅስ የብልናን ክንሰርሓሉ ክንክእል ኣለና ካብዚ ላዕሊ ዞባ ደቡብ ይኹን ዞባ ሰሜናዊ ቀይሕ ባህሪ ካብተን ብዕቱብ ዝሰርሓሉ ውፅኢተን ከዓ ንሪናዮ ተወዳደርቲ ኮይነን ኣለዋ እተን ካልኦት ዞባታት ሰራሓውን ኣለዋ ግን ካብኡ ላዕሊ ንዐን ክመስላ ክእል ኣለዋ ሃገራዊ ፌደሬሽን ባይታ ቴኒስ ከዓኒ ካብዚ ላዕሊ ነተን ብዙሕ ዝነጥፋ ዘለዋ ሓገዝ ነተን ካልኦት ካኒ ጎስጓስ እንዳገበረ ንሕና እውን ዝሓዝናዮ ሓድሽ መደባት ክህሉ እዩ ስለዚ ኣብዚ ቅፅል ከምቲ ዝሓለፈ ዓመት ዝበልናዮ ብዙሕ ለውጢ ርኢና ኢና ኣብዚ ዝመፅእ ዘሎ ግን ተወዳደርቲ ጥራይ ኮይኖም ዘይኮኑ ኩሉ ከማን ክዕብልዎ ኢለ ኣነ ተፅቢት ኣለኒ ራይ ሳሙኤል ዞባ ማእከል ኣብዚ ክካየድ ዝቕኒ ሃገራዊ ውድድር ጎብለል ብምዃን ንፀወታ ኣዛዚማ ኣላ ብሓፈሻ እስከ እንታይ ዓይነት መደብ ኢኹም ሰሪዕኹም ናብዚ ፀወታ ዝኣትኹም هو ማለት ብፍሉይ ዝተዳለናሉ መደብ ኣይኮነን ግን ዓመት ስለ ዝካየድ ንሕና ከዓ ብዓመት ሙሉእ ኣብ ፀወታ ስለ ዘለና ሲዩ ንካፕተን ካልኦት ዞባታት ብልጫ ዘለና ማለት እዩ በር ብፍሉይ ዝተዳለናሉ ወይ ገለ ኣይኮነን ሓፈሻው ግን ቶም ተፃወትና ባይታ ረኽቡ እዮም ፀወትዮም ዓመት ሙሉእ እዳለውሉ እዮም ማለት እዩ ብፍሉይ ንዳለውሉ ኣብነስ የብልናን መጋጥምትኹም ኣብ ናይ ሎም ዓመት ከመይ ረኺብኩመን ዞባታት ምክንያቱ ኣብ ገሊኡ ክሳብ ምሳኹም ናብ ፖድዮም ዝደየባ ኣለዋ ከመይ ረኺብኩመን ያ መጋጥምትና ብጣዕሚ ማለት ካብ ዓመት ናብ ዓመት ለውጥ እንዳምፁ መፁ ኣለዉ ዝያዳ ከማን ኣሰልጠንቲ ከይዶሞም ወይ ከምዚ ናይ ዞባ ማእከል ዓይነት ባይታ እንተዝረኽቡ ኣነ ርግፀኛ ልዕሊ እዚ ከማን ውፅኢት መምፁ ኢለ ኣዳእምን መቸም ኩሉ ሰብ ክዕወት ኢለ ኢሉ ዝኣቱ ሓና መደብና ክንዕወት ኢልና ኢና መፂና እንተኾነ ኩሉ ሰብ ሓደ ይድዕወት ኣብቲ ውድድር ሓያል ጎኒ ኣለና ቁሩብ ፀገማትና እቲ ኣብ ዞባና ናይ መወዳደሪ ሕፅረት ኣለና በቲ ዓቕምና ጌርና ክንዕወት ኢና ኢልና መፂና ኣብዚ ብጣዕሚ ከዓ ፅቡቕ ነይሩ እቲ ውድድር ብፍላይ ሃገራዊ ፌደሬሽን ባይታ ቴኒስ ኤርትራ ካብዚ ጀመርናዮ ስጋብ ሕጂ ብፅቡቕ ኣተሓሕዚኦም ሒዞምና ፅቡቕ ነርና ኩሉ ነገራትና ማለት እዩ ብጣዕሚ ክነመስግኖም ይደሊ ንዑ እውን ወላ ሕልፍ ፍልይ ዝበለ ከዓ ሪኦ የሎም ኣለኹ ንተመክሮ ድኾነ ንዓይ እውን እሱ ድማ ተካእቲ ናቶም ኣብዚ ርኢና ከም በዓል ጎይቶም ኣቤል ነይሮም ከዓ ደያኑ ናእሹ ደያኑ ንዕኦም ብፍራዮም እቲ ውፅኢት ዝያዳ ከም ዕወቱ ገይርዎም ንዕኦም ንባዕልዎም በቲ ሓደ ወገን ኣሰልጠንቲ እዮም በቲ ሓደ ወገን ናይቲ ሜዳ ሓለፍቲ እዮም ዝረኣናዮ ማለት እዩ ካብኦም ተመክሮ ወሲድና ኣለና ማለት እዩ ንሕና እውን ተካእቲ ጌርና ዝያዳ ማዕቢልና ኣብ ዓወት ከም ንበፅሕ ቅድሚ ሕጂ እውን ብዙሕ ዓወታት ወሲድና ኢና ሕጂ እውን ዝያዳ ክንዕወት ምዃንና ድማ ቃል ክኣቱ ፈቱ ብዛዕባ ዞባና ክዛረብ ተኮይነ ካብ ዞባ ጋሽ ባርካ ብዙሕ ግዜ ብዚ ሃገራዊ ውድድር ተሳቲፋ ካብ ዝሓለፈ እዋናት እውን ክልተ ዋናጩን ሓንቲ ሜዳልያ ረኺብና ኢና እዚ ከዓ ብናይ ዞባ ፌደሬሽን ሓገዝ ላዕሊ ኩሉ ግን ካብዚ ሃገራዊ ፌደሬሽን ባይታ ቴኒስ ኤርትራ ብዙሕ ሓገዝ እዩ ዝገብር ኳሳሱ ድዩ ኔት ድዩ ኣሰልጠንቲ ድዩ ካልእ ማቴርያል ድዩ ንቆልዑ መተባብዕ ድዩ ገለ እንዳገበረ ብዙሕ ሓጊዙና እዩ ዞባ እውን ብዓቕሙ ከምኡ ውድድር ነካይድና ኣብ ዞባ እቲ ዞባ እውን መተባብዕ እንዳሃበ ከምዚ ሎም ዝተሸለሙ ሽልማት
ዋንጫ ድዩ ኳሳሱ ድዩ ናይ ገንዘብ ሽልማት እንዳገበረ እቲ ዞባስ ብሓፈሻ ኣብ ድሓን ይደሎ ናይ ሎም ውድድር ክገልጾ እንተኮይነ ካብ ዓመት ናብ ዓመት ውድድራት እንዳ ማዕበል ይረኸይድ ደሎ ሕጂ ናይ ሎም ውድድር ተሪና ካብ ነፍስ ወከፍ ዞባ ኣብ 3 ክልል ዕድመ 16 14 ተዓተረተን 6 ደቂ ኣንስትዮን 6 ደቂ ተባዕትዮን ተሳቲፎም እንዳ በዝሒ ይረኸይድ ደሎ ማለት እዩ እዛ ዓበ ደረኸይት ይድብል ንዝቕፅል ግዜ ሲ እቲ ውድድር ባይታ ቴኒስ እናሰፍሐ ይዝኸይድ ደሎ ኣብ ዞባታት ኣብ ዞባና ቅድሚ ሕጂ ፍሉጥ ኣይነበረን ኣብዚ ዝሓለፈ 10 ዓመት ግን ብዙሕ ፃዕሪ ተገይሩ ዳርጋ ብዙሓት ቆልዑ ሰልጢና መምህራን ድኾኑና ኣለውና ኮች ድኾኑ ኣለውና እዚ ክብል ደሊ ብጣዕሚ ኣብ ናይ ከምዚ ናይ ለዘውን ዝበለፀ ውፅኢት ዳርጋ ኣየምፃእናን ምክንያቱ ክልተ ሰባት ንዞባ ማእከል ስዒሮም ንዋንጫ እዮም በፂሖም ሓንቲ ካብ ዕድመ 12 ጓል ኣንስተይቲ ሓደ ኸ 14 ወዲ ተባዕታይ እቶም ካልኦቱ ንደረጃ 3 ዝኣተው ኣለዉ ብጣዕሚ ጽቡቕ እዩ ነይሩ ክብል ዝኽእል ወብጣዕሚ ጠቒምና ናይ ሓደ ወርሒ ቅድሚ እታ ትምህርቲ ዕጹም ሰበሉ ሰነ ሸዓታ ዓድል ናይ ሓደ ወርሒ ብሃገራዊ ፌደሬሽን ዝተዋህበትና ዓድል 30 ቆልዑት ተዋሂቦምና ነይሮም ማለት ንስልጠና ክወሃቡ ብሃገር ደረጃ ዝተመወለ ገንዘብ ማለት እዩ እቶም ተጻዋትና ኸ ጎኑ ጎኑ ንሓደ ወርሒ ምስኦም ስልጠና ጌርናሎም ማለት እዩ ኣብዚ ዝተኻየደ ውድድር ከ ኣዝዩ ብጣዕሚ ጠቒምና እዩ ልክዕ እዚ በቃ ንሕና ኣብ ንኡስ ብማህተት ብታሕቲ ብንኡስ ዞባ ደረጃ ውድድር ኣካይድካ እቶም ንዞባ ወኪሎም ዝመፁ ኸ ተመሪፆም ንውሕ ዝበለ ኣዋርሕ ልምምዳት ገይሮም ክመፁ መደባት ክንገብር ኢና ብተወሳኺ እዚ ናይ ለዘበንካ ናብ ዋንጫ ኣትዮም ክዕወቱ ዝኽእሉሉ መንገድታት ኣርኢና ኣሎ ኣብዚ መፅኻ ተስፋ ገብር ዕውታት ኮይና ክንኸይድ ማለት እዩ ዞባ ሰሜናዊ ባህሪ ኣብ ባይታ ቴኒስ ተገዳስነት ኣሎ ካብ ጨምበር ስፖርታት ቴኒስ ካብቲ ዞባ ማለት እዩ ወላ ክመፁ እንከለዉ ብዞባ ናይ 5 መዓልቲ ኣበል ተፃሒፉሎም ኣቐዲሞም መፅኦም ኣቐዲሞም ቅድሚ ዞባታት እዮም ኣትዮም ዞባ ማእኸል ማለት እዩ ኣብ ባይታ ቴኒስ ስጋብ ሕጂ ሃገራዊ ፌደሬሽን ዝካየድ ዘሎ ውድድር ዓመት ንሳተፈሉ ካልኣይ ደረጃ ድሕሪ ዞባ ማእኸል ሒዝና ንውድኦ ስጋብ ዓመት ወዲና ዘለና ማለት እዩ ትቁርብ ፀገም ናይ ትሕቲ ቅርፂ ኣለናው ናይ ናውቲ ናይ ቴኒስ ተዘይኮይኑ ሲ ካልስ ለማዓመት ኩለን ዞባ ዳርጋ ተዋዳደርቲ ነይረን ሓመቁን ቴም ዞባና ደረጃም ዓቂቦሞ ኣብ ለማዓመት ከወዲኦም ኣለዉ ኣብ መወዳእታ ሃገራዊ ፌደሬሽን ኣብ ኩለን ዞባታት ሃገርና ዘካየዶ ናይ ግራስሩት መረባት ዝግምግምን ዞባታት ድማ ተወዳዳርነትን ዝዕብን ዝፍትሽን ውድድራት ብምስሩዕ ዝምስገን ኮይኑ ኣብ ቀጻሊ ግን ብምልኣት ኩለን ዞባታት ሃገርና ብዝረጋግጽ መገዲ ንክካየድ ግን ስራሕ ከም ዘድሊ መልእኽትና ነመሓላልፍ مبل 17 سمون قطمات شامبيون سوبر ديفيجن كعس اغري زوبا ماكل تمال سنبت قصيلوم تخايدوم قطمات سوبر ديفيجن زوبا ماكل تمال سنبت اب ستاديوم اسمرا بكل تصوتات قصيل نيرو صبصابو يسعب فلما ميراز وردا كلبا دندن التحرير نيرن اب نايكم عرفت تصوتا دندن حنشوتو بمزغابا مريحان عرفت وصيام دحر عرفت اب زقصله تصوتا عبلا لدندن ايتعكتن 3 شوطات بموساغا بدمر دندن 4 ባዶ تعاوتا وصيا ساعه 4 ناميدا زوردا شامبيون نايز عامت سبورت مخانا زرغاغصت قيح بحر انصار اسمرا بيراي نيرو اسمرا بيرام نايلو معمت ودرا سالسي درجه حيزانا بصوتات يا ام نايكن عرفت صوتا قيح بحري كابيراتا نصراب زرغتا شوتو حد ባዶ مريحان عرفت وصيا دحر عرفت اب زقصل قطم استخست فصام سلازي نبر قيح بحر حد ባዶ بمعوات كبرا عقيبا وصيا قيح بحري ب 46 نطي شامبيون مخانا كترغاغص انكلا دندن بساسن 7 نطوي ناي كلاي درجه بوتا او حسام اسمرا بيرا 31 التحرير كا 30 نطوا كيبن اب سالساين رابعين ترتا تقميطن زمص سنبت ناي سالساي درجه منحازه وسان صوتا ككايدن قطمات سوبر ديفيجن زوبا ماكل زمص حمص بكلت صوتاتات قصيل كوعلو بز مسرت غزا باند انصار كوبانيا سنبل كوبانيا سغن انصار غودايف كراخبا مدب تسرع لنالو إذا كم زيلن كله قطمات كلاي ديفيجن زوبا ماكل زحلف قدام سنبت ميدا كامبوتشي شرو قصيلو نيروم بقدام تصاوت ابالات مدبه خوينن وصيتن السعبيم 4 اسمرا مس حيل بحر بادو حيل اير مس دندن حدا بحر كفلاليان كلوا باراديزون ججرت كلتو حدا اخريا نصصرات 3 بارو زغنو وصيت تعاوتنالن ابالات مدبله زمزغبو وصيت مسن ملكت تيرافولو نغزا باند حدا بارو مربستي ننغداو بانك 4 حدا عداغا 585 حدا كوم دما طريتن زراتن نسنبل 3 حدا زغنو وصيت تعاوتنالن الوا هاغراو مدب مللاي توهبوتات كعس اغري ناي گمگما مدبو زازيموم بهاغراو فيدريشن كعس اغري ارتراستو دبه هاغراو مدب مللاي توهبوتات كعس اغري ناي گمگام مدب تزازيموم زيكا 28 حمله ابي كتما كرن زفلمه ناي گمگام مدب زحالفه قرم 10 حساب كتما اسمرايو تزازيموم
እዘን 6 ዞባታት ብክልቲ ጾታ ዝተኻየደ መደብ ዕላሙ ነቲ ካብ ዓመተ 2023 ዝፈለመ ንክልተ ዓመት ዝተተሓዘ ፕሮጀክት ኮይኑ ንናይ ትሕቲ 17 ዓመት ዝውክሉ ሃገራዊት ጋንታ ንምቋም በቲ ሓደ ዞባውያን ጋንታታት ደገፍ ንምሃብን ምሕያልን ድማ በቲ ካልእ ምክንያት ብምግባር ዝተበገሰ እዩ። ኪኖዚ ተሳተፍቲ 6 ንቁጣ ዝኾና ከተማታት ከረን፣ ዓሰብ፣ መንደፈራ፣ ባፅዕ፣ ኣስመራን ባሮንቱን ዝተሳተፎ ናይ ገምጋም መደብ እምበር ንቁጣ ጋንታታት ብመሰረት በፂሕኖ ዘሎ ምዕባለን ብቕዓት ተጻወቲ ኣብ ከመይ ደረጃ ኣለዉ ንምፍላጥ ዝዓለመ እዩ። እቲ ኣብ መንጎ ሓድሕድ ንቁጣታት ክልተ ዝተሓዋወሳ ናይ ነፍሲ ወከፍ ንቁጣ ብሓደ ብምልፋን ተሰሪዑ ዝተኻየደ ጸወታ ብመሰረት ተሓቂፎም ዘለዉ ብዝሒ ተጻወቲ ንኹሉ ብማዕረ ተሳታፍነት ንክህሉ ንምግምጋምን ተባሂሉ ዝተሰርዐ ነይሩ። ብዘይካቲ ናይ ምግምጋም መደብን ኣሰልጠንቲ ኣብ ቴክኒካውን ታክቲካውን ሜላ ጸዋታ ዘተኮረ ስልጠና ብክፍሊ ቴክኒክ ክወሃብ እንከሎ ምስ መሻርክቲ ኣካላትን ውልቀ ሰባትን ብምርዳእ ድማ ንተጻወቲ ዕምባባታት ቀይሕ ባሕሪ ሃገርን ሃገራውነትን ኣብ ዝብል ንቕሓቶም ዘበርኽሉ ትምህርታዊ ሴሚናር ሓድነቶም ዘትርርሉ ስድራ ቤታዊ ሌላን ኣብ ክልቲኡ ከተማታት ክወሃብ ቀኒዩ። ኣብ ከተማ ደቀ ምሓረ ዝካየድ ዘሎ ስፖርታዊ ውድድራት እዚ ማእከል ዝሓለፈ ሰሙን እውን ብዝተፈላለዩ ጾታታት ቀፂሉ ነይሩ። ካብታ ከተማ ዝበፅሓና ሓበሬታ ይስዕብ። ኣብ ዝሓለፈ ሰሙን ካብ ዝተኻየዱ ግጥማት ኩዕሶ እግሪ ብደቂ ኣንስትዮ ኪሎማ ምስ ብሪንጎ ባዶ ባዶ ክፈላለያ ከለዋ ብደቂ ተባዕትዮ ድማ መርሃውን ሂላል 3-2 ተዓዊታት ኣላ። ቀፂለን ናቕፋን ደንደንን ኣብ ዘካየዶ ጾታ ናቕፋ 5-0 ተዓዊታ። ብቐዳም 10 ሓሳብ ዝቐጸለ ጾታታት ብደቂ ኣንስትዮ ጋንታ ዑበል ቅድሚ ዕረፍቲ ካብ ብስራት ክብሮምን ኣስማይት ሚካኤልን ሓንቲ ሸቶ ድሕሪ ዕረፍቲ ድማ ካብ ስምረት የማንን ዮርዳኖስ ፍስሓን ሓደ ሸቶ ብምድጋም ብገፊሕ 4-0 ንመዘና ኣምባሲራ ረቲዓ። ድሒሩ ብደቂ ተባዕትዮ ኣብ ዝተኻየደ ጾታ ዛራ ምስ ሂላል 3-3 ክትፈላለን ከላ ጋንታ መረብ ንምርሃው ድማ 2-0 ኣሰኒፋታ። ኣብ ጾታ ኩዕሶ መርበብ ብደቂ ኣንስትዮ ዑበል ንኣዳል 2-1 ከተሰንፋ ከላ ዛራ ንኦማል 2-0 ኣፋንያታ። ብደቂ ተባዕትዮ ኣብ ዝተኻየደ ግጥማት ድማ ዑበል ንደሚሕና 3-0 ክትርትዓ። ብሰንበት 11 ሓሳብ ዝተሰላሰለ መደባት ድማ ብደቂ ኣንስትዮ ዛራ ንማይ ፀብሪ 2-1 ተዓዊታት ኣላ። ኣብ ናይ ደቂ ተባዕትዮ ግጥማት ድማ ኪሎማ ንዛራ 3-1 መረብ ንደንደን 3-0 ብዝኾነ ውፅኢት ረቲዐን። ብተወሳኺ ቀዳም 10 ነሓሰ ቅነ ስፖርት ዝማእከል ብናይ ፍርቂ ማራቶን ማለት 21 ኪሎ ሜትር ውድድር ተኻይዱ ነይሩ። ኣትሌታት ካብ ከባቢ እምበይቶ ተበጊሶም ኣብ ስታድዮም ደቂ ምሓረ ዝዛዘሞ ውድድር እዮም ኣካይዶም። ኣትሌት ሳሙኤል ፍስሓ ካብ ዑበል ቀዳማይ ኮይኑ ክዕወት እንከሎ ዮናስ ክብሮም ካብ መርከብና መንግስት ፍስሓ ካብ ሂላል፣ ሳሙኤል ሃብቶም ካብ መርከብና ሙሴ ወልደ ሚካኤል ካብ ዑበል፣ ብርሃና ሃብተ ካብ ደንደን ካብ ካልኣይ ክሳብ ሻርሻይን ዘሎ ደረጃ ብምሓዝ ተዓዊቶምሉ። ብሰንበት 11 ነሓሰ ውድድር ብሽክለታ እውን ተኻይዱ ነይሩ። እዚ ብብዝሒ ኣፍቃሪ ስፖርት ህዝቢ ደቀ ምሓረን ስፖርታውያን ዝማእከልን ተሰኒዩ ዝተኻየደ ውድድር ብመሰረት ዝተሰርዐ መደብ ተቐዳደምቲ ሱሳ ዙርያ ማለት 72 ኪሎ ሜትር ዝርሕቀቱ ውድድር ንኸካይድ እዩ ተመዲብሎም። ኣብ ሰዓት ድማ 31 ኪሎ ሜትር እናተጓዓዝዮም ንውድድሮም ፈጺሞም። ኣብ መበል 30 ዙርያን ዝተሰርዐ ናይ ነጥቢ ቅጾታ ውድድር ማለት ኢንተርሚዲየት ኢቫን ሮቤል ካብ ዛራ፣ ሄኖክ ካሕሳይ ካብ ማይ ፀብሪ፣ ጊድዮን ፍሳይ ካብ ብሪንጎ ቀዳሞ 3 ብምዃን ዝነበረ ነጥቢ ተማቒሎሞ። ኣብ ናይ መወዳእታ ዝተኻየደ ቅጾታ ውድድር ድማ ብሉፅ ጸወታ ከርኢ ዝወዓለ ናውድ ዕቑባይ ካብ ኦማል ቀዳማይ ኮይኑ ክዕወት እንከሎ ሮቤል ከሰተ፣ ጊድዮን ፍሳይ ካብ ብሪንጎ፣ ሰሚር ብርሃንን ጎይቶም ኪዳንን ካብ ዛራ፣ ዳንኤል አብርሃም ካብ ደንደን፣ ሃኒባል ገብረ ክርስቶስ ካብ ብሪንጎ፣ ኤቫን ሮቤል ካብ ዛራ፣ ሄኖክ ጎይቶም ካብ ኪሎማ፣ ዒሳ በሽር ካብ ደሚሕና ካብ ካልኣይ ክሳብ 10 ዘሎ ደረጃ ብምሓዝ ናይቲ ዕለት ዕዉታት ተቐዳደምቲ ኮይኖም። ኣብዚ ውድድር ቀዳሞ 3 ዕዉታት ዝተዳለወሎም ናይ መዳልያ ሽልማት ተዓዲሎም። ውድድራት ብሽክለታ ዝማእከል 3 መድረኻት ዘጠቓልል ኮይኑ ተቐዳደምቲ ዝመጽእ ሐሙስ 15 ነሓሰ ኣብ ናይ በረኻ፣ ሰንበት 18 ነሓሰ ኸ ብናይ ከተማ ዝካየዱ ውድድራት ክዛዘብ ምዃኑ ሓበሬታን ጎስጓስን ዝማእከል ኣብ ዝለኣኸልና ሓበሬታ ኣፍሊጡ። ንምጅማር ግጥማት ፕሪምየር ሊግ እንግሊዝ ዘበስርን ንማንቸስተራውያን ክለባት ሲቲን ዩናይትድን ዝራኸበ ግጥም ኮሚኒቲ ሺልድ ብዓወት ማንቸስተር ሲቲ መዛዝሚ ረኺቡ። ባርከ ዝኸበርኩም ተኸታተልትና ናይ ሎም ሰሙን ትሕዝቶና ኣብዚ ንዛዝም ዝመጽእ ሰሙን ብኻልእ ትሕዝቶ ክሳብ ንራኸብ ሰላም ቅነ